ሰላም ሰላም ቤተሰብ ከመይ ኣለኹም ከመይ ቀኒኹም ኣነ ኣምላኽ መስገን ሰላም እየ ከምቲ ኣነ ሰላም ዘለኽዎ ሰላም ክትኮንለይ በዓልቲ ሙሉእ ተስፋየ ላይክ ሸር ሰብስክራይብ እናገበርኩም ንእተተባብዑኒ ካብ ልቢ እናመስገንኩ ኣጋሽ ንዝመፅኹም ደሞ ሰብስክራይብ ብምግባር ቤተሰብ ኩኑ ሓንቲ ኣዴና ሰለስተ ቆልዑ ዝወለዳ ታሪኽ ብጣዕሚ መሃሪት እያ ዝበልክዋ ሒዘ ቀሪበ ኣለኹ ንኽተዳምፁኒ ብትሕትና ይሓትት። ኣነ ኣዶ ሰለስተ ቆልዑ እየ እግዚአብሔር ይመስገን ሰለስቲኦም ደቀይ ሓዳር መስሪቶም ሓዳሮም ፈልዮም ኣብ ገገዝኦም እዮም ዝነብሩ። ኣነ እውን ከምዚ ሎሚ እርጋን ከይሓዘኒ ከይደኸምኩ ገዛእ ነፍሰይ ክኢለ ኣብ ገዛ እየ ዝነብር ነይረ። ሕጂ ግን እርጋንን ዕብየትን እንዳደኸምኩ ሕማም እውን ተወሲኽዎ በይነይ ክነብር ስለዘይከኣልኩ ካብ ሰለስቲኦም ደቀይ ምስ ሓዲኦም ክነብር ኣለኒ ኢለ ስለዝሓሰብኩ ሰለስቲኦም ደቀይ ፀዊዐ ናብ ገዛይ ከም ዝመፁ ገበርኩ። ሓሳበይ ድማ ነገርክዎም ንሶም ድማ ምሳይ ኩኒ ኣደይ ምሳይ ኩኒ ኣይ ምሳይ እያ ትኸውን እንዳበሉ ኩላቶም ምዝረብ ጀመሩ። ነዲኦም ካብ ዘለዎም ፍቕሪ ናይ ምእላይ ግዴታ ብምፍላጦም ይመስለኒ ንዓይ ደሞ ብጣዕሚ ሞራል ሃውኒ። ኣነ ግና ስለ ደቀይ ዘይኮነሲ ስለ ናይ ኣንስቲ ደቀይ ፍቓድ ክፈልጥ ኢለ ስለ ዝደለኹ ናይ ሰለስቲኦም ደቀይ ኣንስቲ ጠባይ ንምፍላጥ ጠዋሪተይ ፈልየ ንምፍላጥ ኣብ ግገዝኦም ብምህዳር ሓደ ቅልል ዝበለ ፈተና ኣዳልኹ። መጀመርያ ናብቲ ናይ ዓብዪ ወደይ ገዛ ብምኻድ ክፃወት ውዒለ ምሸት ናብ መደቀስየ ክኣቱ ከለኹ ንሰበይቲ ወደይ ንመድሓኒት መውሓጢ ዝኸውን ማይ ክተምፅአለይ ነገርክዋ። ነጊረያ ደቀስኩ ንግሆ ካብ መደቀስየይ ምስ ተሳኹ ንመድሓኒት መውሓጢ ኢላ ዝሃበትኒ ማይ ኣብቲ ደቂሰሉ ዝነበርኩ ዓራት ብምድፋእ ሽንቲ እዩ መሊቑኒ በጃኺ ይቅርታ ግበረለይ እና ብምባል ክተፅርዮ ኣሕተትክዋ። ንሳ ግን ክተፅርየሲ የትረፍ ዓይና ክትርእየኒ ኸማን ከም ዘይደለየትያ ነገራትኒ። ኣነ ድማ ኣዝየ ሓዘንኩ። ናብቲ ማእኸላይ ወደይ ከድኩ ከምኡ እውን ክፃወት ውዒለ ኣብቲ ናይቲ ዓብዪ ወደይ ዝገበርክዎ ነገር ኣብዚ እውን ብተመሳሳሊ ፈፂመዮ። ናይ እዚኣ እሞ ካብኡ ዝገደደ ዘይሃረመትኒ ጥራሕ እዩ ተሪፍዋ። ብጣዕሚ እያ ዓስዓስ ኢላትኒ ኣነ ድማ ይቕሬታ ግበረለይ ኢለ ቀልጢፈ እየ ካብ ገዝኣ ወፂአ። ንሳልሳይ ግዜ ናብ ቤት እቲ መጨረሻ ወደይ ብምኻድ ነቲ ኣብ ናይ ክልቲኦም ደቀይ ዝገበርክዎ ተግባር ፈጸምኩ። እዚ ናይ መጨረሻ ወደይ ሰበይቲ ግን ዘይተፀበኽዎ ነገር ተዛረበትኒ። ኣዶ እንታይ ፀገም ኣለዎ የጋጥም እኳ እዩ ኩልና ምስ ሃረግና ካብዚ ዝኽፍእ ነገር እኳ ከጋጥመና ይኽእል እዩ ኣይትጨነቓ ኢላ ሞራል ብዝተሓወሶ ክተስሕቐኒ ፈተነት። ኣነ ድማ ጠዋሪተይ ብምርካበይ ተሓጒሰ ኢደ ሒዘ ብምስዓብ እቲ ዝገበርክዎ ኩሉ ንፈተና ኢለ ከም ዝኾንኩ ናብተን ክልተ ኣንሽቲ ደቀይ ከይደ ተመሳሳሊ ነገር ከም ዝገበርኩ ናተን ግብረ መልሲ ጽቡቕ ከም ዘይነበረ ነገርክዋ። ብስቡር ልቢ ነቢዓ አንብዐትኒ። ነተን ክልተ ኣንስቲ ደቀይ ግን እቲ ሓቂ ክነግረን ስለ ዝነበረኒ ናብ ዘለኽዎ ክመፃ ብምግባር ንፈተና ከም ዝገበርክዎ ፈተና ክሓልፋ ከም ዘይከኣላ ከመሃራ እውን ከም ዘለወን ምስ ነገርክወን ብጣዕሚ እየን ሓዚነን። ደቂ ኣንስትዮ ኣሕዋተይ ብዕድመ ንዝሸንገሉ ኣዴታትናን ኣቦታትናን ምእላይ ምጥዋር ማለት ንዓኽን ወዲ ወይ ምውላድ ምስ ረኸብክን ንዓኽን ዘጥውረክን ካብ እግዚኣብሔር ምርካብ ማለት እዩ። ደቂ ተባዕትዮ ኣሕዋተይ ብዕድመ ዝሸንገሉ ኣዴታትን ኣቦታትን ምእላይ ምጥዋር ማለት ንዓና እውን እግዚኣብሔር ዕድመ ሂቡና ኣላይ
ጠዋሪት ደቂ ምርካብ ማለት እዩ። ስለዚ ካብዞም ሰለስተ ናይ ኣንሽቲ ደቀንና ናይዞም ደቀን ብዙሕ ተማሂርና ክንከውን ተስፋ ይገብር። እዞም ደቀን ናባይ ኩኒ ኣደይ ናባይ ኩኒ ክብልዎም ከለዉ ተን ኣንሽቲ ደቀን ደሞ ተን ክልተ መቕባላውያን እታ መበል ሳሰይቲ ብዘገርም ተስፋ ክትበን ከላ ኣነ እውን እንታይ ከም ዘጋጥመኒ ኢላ ደሞ ምኽራ ከም ዝለገሰትለን ንመሃር ካብዚ ብዙሕ ተማሂርና ክንከውን ተስፋ ይገብር። ብጣዕሚ ደስ ካብ ዝበለትኒኣ ንወለድና ደሞ ክንከባኸብ ከም ዘለና ብዙሕ ተማሂርና ኣላ ካብታ ሳልሰይቲ መርዓት ወደን ካብዚ ብዙሕ ተማሂርና ክንከውን ተስፋ ይገብር። ስለ ፅን ኢልኩም ለሰማዕኹምኒ ካብ ልቢ እናመስገንኩ ይቀኒየለይ።